እዋኑ ኣብ 1977 ዓመተ ምህረት ድሕሪ ቀዳማይ ጉባኤ ናይ ህዝባዊ ግንባር ተጋደልቲ ኣብ ኣስመራን ከባቢኣን ዝነበሩሉ ግዜ እዩ። ንኹሉ ከባቢታት ንምቁጽጻር ዝጥዕም ማእከላይ ቦታ ንምጥጣሕ ድፋዕ ኣብ ዛግር እዩ ነይሩ። ዝካየድ ዝነበረ ንጥፈታት ከከም ኩነታቱን ከከም ግዜኡን ንምስናድ ኣባላት ዜና ጎኒ ጎኒ እቲ ዝካየድ መጥቃዕትታትን ግፍዒ ህዝብን ደድሕሪ ሓዊ እንዳዘለሉ ንመጻኢ ዝኸውን ሰነድ ኣብ ምቕራጽ ተዋፊሮም ዝተዋህቦም ዕማም የተግብሩ ነበሩ። ሰኣላይ ገዲም ተጋዳላይ ዘርኣይ ሃይለ ድማ ምስ ብጾቱ ነቲ ዝነበረ ናይ ግንባር ንጥፈታትን ብህዝቢ ዝዕመም ዝነበረ ምስጢራዊ ኣካይዳን ኣብ ምስናድ ተዋፊሩ። ነቲ ዝነበረ ኩነታት ረጊኦም ንምስናድ ኣብ እንዳ ኣቦይ ገብረዝጊ ዝተባህሉ ስድራ ብምቕማጥ እቲ ዝተዋህቦም ዕዮ የሰላስሉ ነበሩ። ስድራ ቤት ኣቦይ ገብረዝጊ ድማ ኣካል ናይቲ ህዝቢ ምስ ተጋደልቲ ኢድን ጓንትን ኮይኑ ናጽነት ንምጭባጥ ዘካይዶ ዝነበረ ንጥፈታት እዮም ዝዓሙ ነይሮም። ኣስመራ ከቢብና ዝነበረ ድፋዕ ኣብ ዛግር እየ ተመዲበ። ናይቲ ግንባር ሰኣላይ ኮይነ ምስ ብጾተይ። ካብዞም ምሳኹም ዘለዉ ሲምባርካ ኣሎ፣ ካልኦት እውን ኣለዉ፣ በዓል መሓሪ ሱልጣን ዝበሃሉ ህይወቶም ዘለዉ ኣለዉ። ዝተሰውኡና ከኣ ኣለዉ፣ ከም በዓል ፍረወይኒ ኮረስፖንዳንት ኮይነን ዝመጻና ኣለዉ። ንሕና እቲ መናብሮ ውሽጢ ህዝቢ እዩ ነይሩ፣ እቲ መናብሮ ናብታ ዛግር ዓዲ ትበሃል። እንዳ ገብረዝጊ እያ ትበሃል፣ በዓልቲ ቤቱ ከኣ ኮምሬድ ፋና እያ ትበሃል። ኣብታ ገዛ ኢና ንቕመጥ ነርና። ንሕና እታ መረባዕ ሒዝናያ፣ ንሶም ከኣ ኣብታ ህድሞ። ከም ሓንቲ ስድራ ኢና ንቕመጥ ነርና። መብዛሕትኦም ተጋደልቲ ናብርኦም ፈልዮም እዮም ዝቕመጡ፣ ስድራ እኳ እንተኾኑ። ንሕና ግን ስፔዛና ናቶም ናህና ሕውስ እዩ፣ ከም ሓንቲ ስድራ ኮይንና ኢና ንነብር ነርና። እዛ ስእሊ እምበኣር ኣካል ናይቲ ኣብ ዛግር ኣብ 1977 ዓመተ ምህረት ብሰኣልቲ ተጋደልቲ ዝካየድ ዝነበረ ዕዮ ኮይና ዝተሳእለት ስእሊ እያ። ሓደ መዓልቲ ሰኣላይ ዘርኣይ ሃይለ ኣንጊሁ ብምትንሳእ ኣብቲ ከባቢ ዘወር ኢሉ ዝሓሰቦ ንምስናድ ኣብ ዝበጋገሰሉ ዝነበረሉ ግዜ እዩ ነዛ ትርእይዋ ዘለኹም ስእሊ ክስንዳ ክኢሉ። ህፃን ሰመረ ገብረዝጊ የዒንቱ ካብ ሓደ ወረር ዝበለ ንብዓት ሓሊፈን ብኽልተ ወረር ኢሉ እናነዝዐ ንብዓቱ እናረገፈ እዩ ኣብ ኣፍ ደገ ገዛ ንሰኣላይ ዘርኣይ ጎፍ ኢልዎ። ሰኣላይ ዘርኣይ ንብዓት እዚ ህፃን ምስ ረኣየ፣ "ኣጆኻ ማንጁስ" ኢሉ ክሰግሮ ኣይከኣለን። ንድሕሪት ምልስ ኢሉ ኣብ ትዝታ ደኣ ተሸመም። እቲ ትርኢቱ እቲ ባኻይኡ ኣነ ዝፈልጣ ሓንቲ ስእሊ ኣላ፣ ናይ ቀደም ሓደ ኣርቲስት ዝሰኣላ፣ The Crying Boy ትብል። ብጆቫኒ ቦርግሊኒ ጣልያዊ ሰኣላይ ስኢልዋ። እቲ ሪል ኔም፣ እዚ ፌክ ኔም እዩ። እቲ ሪል ኔሙ ብሩኖ ኣማዲዮ እዩ ዝበሃል። እቲ ኣርቲስት እቲ ንምንታይ ከም ዝኾነ ብዙሕ ሰብ ክሳብ ሕጂ ከምዚ ዘይተፈትሑ ግድላት እንብሎ ሚስትሪ እዩ። ዝበኸዩ ቆልዑ ጥራሕ እዩ ዝስእል ነይሩ። ሓንቲ ካብኣተን ግን ፍልይቲ ነይራ። ከምዚ ፓስፖርት ሳይዝ ስእሊ ኮይና ክራባት ዝሓዘ ንብዓት ወረር ዝብላ ቆልዓ እዩ። እሳ ዳርጋ ብድሕሪኣ ብዙሕ ታሪኽ ኣሎ። ኣብ ሓደ እዋን ጥራሕ ኣብ ዓዲ እንግሊዝ ክሳብ 50,000 እያ ተሸይጣ። እዛ ስእሊ እዚኣ ኣነ ኣብ ኣላባማ A&M ዩኒቨርሲቲ፣ Agricultural and Mechanical University of Alabama 1972 ክመሃር ከለኹ ንእሽተይ ገዛ ነይራትኒ ናይ ኦፍ ካምፓስ። እዛ ስእሊ እዚኣ ኣብኣ ነይራ። ክኣቱ ክወፅእ እየ ዝርእያ። ኣብቲ እዋን ዳርጋ ኣብቲ እዋን እዚ ናይ ኣብ መወዳእታ 50ታት እንድያ ተሳኢላ እታ ስእሊ። ዳርጋ ኣብዚ መወዳእታ 60ታትን 70ታትን ዝውትርቲ ስእሊ እያ ነይራ ብኩሉ። ሕጂ እሳ መጺኣትለይ። ከም ካልእ እዋን እንተዝኸውን እታ ስእሊ ዘይትመጸለይ፣ ኣጆኻ ገለ ኢለዮ ሰጊረዮ ምኸድኩ መስለኒ። ንዑ ክርእዮን ነቲ ቆልዓ ክዝክርን ስእሊ ሓንቲ ኮይነ ገዛ እትው ኢለ ግዜ ይወሰድኩም ከማን ኣብኣ ከለኹ እታ ስእሊ ወሲደያ። ከምታ ናይታ ፔንቲንግ፣ ፔንቲንግ ዓይንኻ ይጥምት፣ የብክየካ እዩ። እዚ ቆልዓ ቁሩብ ኣንግሉ ንላዕሊ ዝጠመተት እያ። ከምጽኦ ግን ኣይከኣልኩን ምስታ ዝፈልጣ ናይ ኢድ ስእሊ። ብዝኾነ ተሳኢላ። መሪር ንብዓት ዝዛሪ ዝነበረ ህፃን ሰመረ ኣብቲ ግዜ እቲ ወዲ 4 ዓመት እዩ ነይሩ። ወላዲቱ ወይዘሮ ፋና ተዛረ ኣብ ሓፋሽ ውድባት ተጠርኒፈን ነቲ ውድብ ዘድሊ ኣብ ምትግባር ካብ ዝነጥፋ ዝነበራ ብኣብነት ዝጥቀሳ ኣዴታት ሓንቲ እያ ነይራ። ኣብቲ ግዜ እቲ እምበኣር ንህፃን ሰመረ ገዲፋ ዝተላእኸቶ ስራሕ ንምዕማም ወፊራ እያ ነይራ። ወዮ ህፃን ሰመረ ንወላዲቱ ስኢኑ ኣዕሚቑ እዩ ዝነብዕ ነይሩ። ሕጂ ከዓ ንመጀመርያ ግዜ ኣብዛ ግፍዒ ትብል ሪኣ ኣለኹ። እርግፅ ኣብ ሜዳ ኣብ ገለ ኤግዚቢሽናት ገለ መለ ዘጊሕና ንኸውን ኢና፣ ግን ኣብዛ ግፍዒ ሪአያ ብኣ ምጥቃሞም ከዓ ትውክል እያ ነቲ ኩሉ ዝነበረ ግፍዕታት። ንመጻኢ ታሪኽካ ንምዕቃብ ኩነታት ከይተቐየረ እንከሎ ኣብ ግዚኡ ምስናድ ኣገዳሲ እዩ። ምኽንያቱ ምንቅስቓስ እንተጋጢሙ ነቲ ዝነበረ ክጎድሎ ወይ ክውሰኾ ስለ ዝኽእል። ሰኣላይ ዘርኣይ ሃይለ ድማ ህፃን ሰመረ ምንቅስቓስ ከይቀየረ እንከሎ ንምስናዱ ተቐላጢፉ ቦታ ስእሊ ከይመረፀ ኣብ ፊልም ስእሊ ክቐርጾ ወሲኑ። እሱ ትሕተ ይኩን ኢሉ ድሕሪ ኢኽያ ቶፕ እያ፣ ካብ ላዕሊ ንታሕቲ ትወስደት ስእሊ እያ። ሕጂ ናብ ካልእ እንዳጠመተ ከሎ እዩ ስእሊ ርእየኒ፣ ግን ብዙሕ ፈልጣ ይገብር ኣለኹ ኣይፈልጥን። ህፃን እዩ፣ ወዲ 4 ዓመት ገለ እዩ ዝኸውን። እዛ ባህለ ሓንቲ ሾት እያ ወሲደ፣ ካልኣይቲ ከማን ኣይወሰኽኩላን። ድሕሪኡ ኣብ ምእባዱ ኸይድና ማለት እዩ። ሕጂ ምስ ረኣናያ ግን ውፅኢታ ብጣዕሚ ፅቡቅ ኮይና ዳርጋ ከምቲ ዝሓሰብኮስ ኮይኑለይ ክብል ይኽእል። ብዘይካቲ ኣብ ጎኑ ክትህሉ ዝግብኣ ወላዲቱ ብናይ ሰውራ ጉዳይ ብዘይምንባራ መሬት ጽልምት ኢልዎ ዝነበረ ህፃን ሰመረ ካልኦት ኣብ ዝተፈላለዩ ቦታታት ዝርከቡ ናይቲ ግዜ እቲ ህፃናት እውን ግፍዒ ጸላኢ ጸሊዎም ነበረ። ገለ ወለዶም ናጽነት ምምጻእ ዝተፈለይዎም፣ ገለ ኸዓ ብደብዳብ ነፈርቲ ኲናት ስድራ ቤቶም ስኢኖም ጠሜሙን ቀሪሮምን ዋሕዚ ንብዓቶም ዝዛረየ ህፃናት ማእለያ ኣይነበሮምን። እሳ ሕጂ ቆልዑስ ብዘይ ምኽንያት ኣይበኽዩን እዮም። መብከይኦም ጠንቂ ክፍለጥ ክኽእል ኣለዎ። ሕጂ ነቶም ኩሎም ነፋሪት መፅያ ድምፂ ሰሚዖም ዝበኽዩ ድዮም? ኣዲኦም ብናይ ሰውራ ጉዳይ ከይደንቖም ስኢኖመን ዝበኽዩ ድዮም? ጠምዮም ዝበኽዩ ድዮም? ንኩሉ እያ ትውክል እዛ ስእሊ እዚኣ። ቆልዑስ ክበኽዩ ከለዉ ክሳብ ክንደይ ከም ዝትንክፈካ፣ ክትንክፈካ ከዓ ከም ዝግባእ እትሕብር እያ። ቆልዓስ ክበኪ ይብሉን። እታ ድሌቱ በገባብ ክትፍፀመሉ ናይ ነፍሲ ወከፍ ስድራ ሓላፍነት እያ። ንሕና ከዓኒ ከም ገድሊ ከዓ ቀንዲ ዕላማና ንመጻኢ ወለዶ እዩ እምበር ንሕና ንነብር ኣይኮነን። ነቲ ኩሉ መስዋእቲ ዝኽፈል ነይሩ። ንሳቶም ክሕብሕቡ ከም ዘለዎም እትሕብር እያ። ቆልዓስ ክንከናኸኖም ከም ከምዚ ክበኽዩ የብሎምን እያ እታ መልእኽቲ ቀንዲ። ስድራ ኣቦይ ገብረዝግን በዓልቲ ቤቶምን ድሕሪ ምዝላቕ ኣብ ሜዳ ኣብ እንዳ ህዝቢ ከም ምልሻ ሰብኣይን ሰበይትን ይነጥፉ ነይሮም። ናጽነት ንምምጻእ ድማ ኮምሬድ ፋናን ኣቦይ ገብረዝግን ተሰዊኦም። እቲ ህዝቢ ብምሉኡ ዕጡቕ እዩ። ደቂ ኣንስትዮ፣ ደቂ ተባዕትዮ ናይ ምልሻ ምጣዕ ናይ ደቂ ኣንስትዮ ዳርጋ ኣብኡ እዩ ታሽሙ ተባሂሉ ተጀሚሩ። እዛ ሃገር ከም መበገሲት ኩል እያ ነይራ። እዛ ሃገር እቲ ዝነበረ ማእከልነት ነቲ ግንባር እምባደርሆ ጀሚሩ ዓዲ ንፋስ በልዮ ንኩሉ ክሳብ ነስመራ ከቢቡ ዝነበረ ሰራዊት ማእከሉ ኣብኡ እዩ። ሰራዊት ኣብኡ እዮም፣ ህዝባዊ ምሕደራ ኣብኡ እዮም፣ ካልእ ዝምልከቶም ኣካላት እውን ኣብኡ እዮም። እቲ ገዛ ህድሞ እዩ፣ ፍሉይ መረባዕታት እውን ተሓዋውሶ እዩ። እቲ ህዝቢ ከዓ ዳርጋ 1500 ክሳብ 2000 ዝበፅሕ ገባር ዝነበራ መስለኒ ተዘይተጋግየ። ምዝላቕ ምስ መፀ ግን ገዲፎማ ኩሎም ሜዳ ዝወርድ መንእሰያት ወሪዶም ስድራታት ኣብ በዓል ሰሜናዊ ባሕሪ ኣብኡ ዳርጋ ክልተ ሰለስተ ዓመት ጌርና ኣብ ነዛ ስድራ ናይ እንዳ ኮምሬድ ፋና 3 ዓመት ኾና ኣብ ፋጌና መራራ ኣብኡታት እዮም ነይሮም። ድሓር ንመዓስከር ህዝቢ ናብ ሜዳ ንሳሕል ወሪዶም ማለት እዩ። እቲ ናይ ኩነታት እንዳበርትዐ ምስ ከደ ኩሉ ህዝቢ ግን ጥርኑፍ እዩ፣ ነቲ ሰውራ እዩ ዘገልግል። ኩናት ክኸውን ከሎ ባሬላ ተሰኪሞም ዝኣትዉ ድዮም፣ ውግኣት ዘመላልሱ ድዮም፣ እሶም እዮም። ዘድልየካ ምግቢ ኣስመራ ኣትዮም፣ ላምባ ድዩ ዘድልየካ፣ ባተርያ ድዩ ዘድልየካ፣ ስቲሖም ኣትዮም ዘምፅኡ ንሳቶም እዮም፣ እቶም ህዝቢ እዮም። ዛግር ጥራሕ ዘይኮነ ኩለን እተን ዓድታት ኣብቲ ከባቢ ኣብ ትሕቲ ህዝባዊ ግንባር ዝነበራ ዓድታት ኩሉ ውድብ እዩ፣ ጥርኑፍ እዩ። ኣራድዋ ናይ ህዝባዊ ግንባር ብዘይ ምግናንሲ መስተንክር እዩ ነይሩ። ክሳብቲ ዝተሓተ ቁሸት ዝበሃል ዋላ ኣብ ሳሕል ኬትክስ ኣብታ ንእሽተይ ቁሸት ኣግነት ዘለዋ ከይተረፈስ ብዛዕባ እቲ ሰውራን ዕላምኡን ዘይፈልጥ ሰብ ኣይነበረን። ዳርጋ ዩኒክ እዩ። እቲ ወዳድብኡን ኣካይድኡን ዩኒክ እዩ። ብምንታይ? ብራእይ ዝምራሕ፣ ብዕላማ ዝምራሕ፣ እቲ ዕላማ ከዓ ጃስትፉል ማለት ሲ ንስእልካ ዘይኮነስ ኣብ ሓቅነት ተመስረተ ዕላማ ዘለዎ ሰውራ ምዃኑስ ኩሉ ሰብ ከም ዝርድኦ እዩ ተገይሩ ተወዲቡን ተሰሪሑን። እቲ ውድብ ከዓ ብኡ እዩ ዕጉት ኮይኑ መወዳእቱ። እዛ ንሪኣ ዘለና ስእሊ እቲ እናነበዐ ዝተሳእለ ሰመረ ገብረዝጊ ምስ ሓዉ ገብረ ቃል ገብረዝጊ እዮም። እቲ ሕሳስ ልደት ዝነበረ ሰመረ ኣብዚ ሕጂ እዋን ኣብ ከመይ ኩነታት ይህሉ ይኸውን? ሓፈሻዊ ታሽሙለኒ እዛ ስድራ ተጋደልቲ እዮም ክትብሎም ትኽእሊ። ብኩሉ ወገኖም እዙዛት ናይ ተጋደልቲ ኣብቲ እዋን እቲ ዝነበሩ ከም በዓል እስጢፋኖስ ኣፈወርቂ ኣምባሳደር ጃፓን ዘሎ፣ ከም በዓል ኣበባ ሃይለ፣ ከም በዓል ኤደን ፋሲል ህዝባዊ ምምሕዳር ኣብቲ ከባቢ ዝነበሩ ዝያዳ ነታ ስድራ ክገልፅዋ ክእሉ። ግን እተ ስድራ ተጋደልቲ እዮም። ድሓር እውን ድሕሪ ምዝላቕ ንሜዳ ከይዶም ኣብ እንዳ ህዝቢ እዮም ዝኸዱ ነይሮም። ንሳ እውን ምስ ሚሊሻ ዓጢቓ እያ ኮምሬድ ፋና ተሰዊኣ ኸ ኣብኡ። ሸውዓተ ደቂ እዮም ዘለውዎም። ሓደ ዓበ ወዶም ጀርመን ኣሎ፣ ክልተ ሰዊአን ኣለዋ። እዚ ሕሳስ ልደ እዩ። ሰመረ እዩ ሽሙ። ቤት ትምህርቲ ሰውራ ወዲኡ ድሓር ግን ከይዱ ኣብ ስዊዘርላንድ ኣሎ ሕጂ። ኣሕዋቱ ኣብዚ ክልተ ኣለዉ፣ ገብረ ቃል፣ ሰናይትን ገለ ዝበሃሉ ክልተ ካልኦት ኣዋልድ ከዓ ሰለስተ ወዳት ኣርባዕተ ኣዋልድ እየን። እተን ክልተ ኣዋልድ ምስ ሓዳረን ኣለዋ። ሓንቲ ኣብ ኤር ፎርስ ነይራ ተጣይሳ፣ እታ ሓንቲ ኣብ ገለ ነይራ። መችስ ታሪክ ኣቦኦምን ኣዲኦምን ብገብረዝግን ኮምሬድ ፋናን ተሰዊኦም እዮም። እታ ክንኮለ ግን እዞም ሰለስተ ተሰዊኦሞም ኣርባዕተ ኣለዉ ማለት እዩ። ዝተፈላለዩ ነቲ ግዜ ዝውክሉ ስእልታት በብግዚኡ ተሰኒዶም ንመጻኢ ወለዶ ንምስግጋር ብዙሕ ጻዕርን ተወፋይነትን ዝሓተተ እዩ። ብጽፈትን ቅርጡን ኣገባብ ተዓቂቡ ስለ ዝጸንሐና ኸኣ ሎሚ ክንዛረበሉ በቒዕና ኣሎና። ሰነድ ታሪኽካ ብምብርባር መጻኢኻ ብሕሉፍካ ንምግንዛብ ዝሕግዝ ሓይሊ ኣለዎ። ነፍሲ ወከፍ ስእሊ ኣርካይቭስ ናና ኣተሓሕዛ ካብ ሜዳ ኣትሒዙ ብጣዕሚ ሲስተማቲክ እዩ። መን ስኢልዎ፣ ኣበይ ስኢልዎ፣ ነፍሲ ወከፍ፣ ዋላ ፊልም እንተኮይና እተን 35 ሾትስ እንታይ ትሕዝቶን ዝፀሓፍ፣ ቪድዮ ካሴት እንተኮይኑ ኣብ ነፍሲ ወከፍ ሰከንድ ክንደይ ሰከንድ ሓንቲ ስእሊ ኣለዋ፣ ትሕዝቶ ናይ 2 ሰዓት ካሴት ትሕዝቶ ብምሉኡ ዝርዝር እዩ ዝፀሓፍ። መን ስኢልዎ፣ ኣበይ፣ እንታይ። ሕጂ፣ ነዚኣ ስእሊ እዚኣ ንምውፃእ ቀላል እያ። ሰነድ ብኩሉ እንዲ ዝተሓዝ፣ ብፅሑፍ ዝተሓዝ፣ ብደረቕ ስእሊ ዝተሓዝ፣ ብኦዲዮ ቪዥዋል ብቪድዮ ይተሓዝ። እዚ ሰነድ እዚ እንድሕር ዘይብልካ መወከሲ ይብልካን። ካበይ ናበይ ትኸይድ ክትግምት እንድሕር ደሊኻ ወይ ክትሕንፅፅ እንተደሊኻ፣ መደብ ክተውፅእ እንተደሊኻ፣ እንታይ እዩ ነይሩ፣ እንታይ ከሎ ብፅሑፍ ከተንብቦ ትኽእል። ስእሊ ከዓ ካብ 1000 ንላዕሊ፣ ሓንቲ ስእልስ ካብ 1000 ቃላት ንላዕሊ እዩ።